ከመይ ቀኒኹም ዕዱማት? ቂሐ ጽልሚ ካብ ስቱድዮ ድምፂ ኣሜሪካ ዘይኮነስ ካብ ገዛና ዝወሃሃድ ቂሐ ጽልሚ ኣይተስተዋሕድዎ። ኣለም ፍስሃ ድማ ንኽልተ ተዋሳእቲ ድራማ ገሬ እሙን ኣብዚ ጉዳይ ኣዛሪቦም ኣሎ። ብኡ ክንጅምር። ቴሌቪዥን ድራማ ገሬ እሙን ልዕሊ ሓደ ዓመት ተጓዒዙ ኣሎ። ኣብ ቴሌቪዥን ድምፂ ወያነ ትግራይ በብሰሙን ዝረአ ገሬ እሙን ዝሓሸ ተመልካቲ ከም ዘለዎ ይዝረበሉ። ኣብ ገሬ እሙን ፍሉጣት ዝተፈላለዩ ገጸ ባህርያት ኣለዉ። ገሬ እሙን፣ ጆከር፣ ኣያ ዘርኣብሩኽ፣ ለምለም ዓይነይ፣ ቤቲ ብቁልትን ካልኦትን። ምስ ኩሎም ንምዕላል እኳ ተዘይተኻእለ፣ ሚካኤለ ንጉሰን ፍታነገስ ኣረጋውን ኣጋይሽ ቂሐ ጽልሚ ክኾኑ ሓርየዮም ኣለኹ። ጆከር ወይ ድማ ፍታነገስ ኣረጋዊ ገሬ እሙን ከመይ ከም ተጣየሸ ብምግላጽ ወግዒ ይጅምር። ያው ስራሕ እዚ መጀመርያ ብመልክዕ ቲያትር ኢና ንሰርሖ ነርና። ናብዚ ምስ መጻና ድማ ኣብ ኮሌጅ ኪነ ጥበባት ዝነበሩ ተምሃሮ ኣብቲ ሞያ እሱ፣ ኣብቲ ብቕዓት እሱ ዝነበሩ ክሩ ፈጢርና፣ እቲ ስራሕ ንውድቀት ኣሚንና ዘይኮነስ ንዓወት ኣሚንና ተበጊስና ማለት እዩ። ጥቡቕ ገሬ፣ እስኪ ድሕረ ባይታኹም እንታይ እዩ ምስ ጥበብ ተተሓዘ? ኣነ ያው ብሞያ ዝተምሃርክዎ ዝተመረቕክዎ የለን። ሓፂር ትረኒንግ እየ ወሲደ። ሞር ግን ያው ልዕሊ 10 ዓመት ኣብ ሓደ ክለብ እየ ፀኒሐ። ኣብ ናይ ማሕበር መናእሰይ ፀረ ኤድስ ክለብ ማለት እዩ። ኣብኡ ብሞያ ቲያትር እናሰልጠና እናተምሃርና ኣብኡ ናይ መድረክ ስራሕትና እናሰራሕና ብኡ እየ ዓብየ እምበር፣ ኦፊሻሊ ዝተመረቕኩሉ ብካሊእ ትምህርቲ እዩ ተመረቐ። ጆከር ከ በዚ መዳይ እንታይ ኢኻ? ያው በዚ መዳይ ልክዕ ኣብ ክለባት መጀመርያታት ከባቢ ምስቲ ስነ ጥበበኛ ትሬኒንግ ብምግባር እቲ ማሕበር ግዛዕ ንብሎ ዝነበርና ናይ መድረክ ስራሕቲ ይሰርሕ ነይረ። ሕዚ ግን ያው ብቲያትር ኤንድ ፊልም ዳይሬክቲንግ ተመሪቐ ማለት እዩ። ግርም፣ እስኪ በብሰሙን ኢኹም ትሰርሑ እሞ በብሰሙን ዝሰርሖም ስራሕቲ ናብ ተመልከትቲ ተቕርቦም ዝተፈላለዩ ዛዕባታት እዮም። መልዓሊኹም እንታይ እዮም እዞም ዛዕባታት እዮም? ያው መልዓሊና ያው እቲ ህዝቢ እዩ። እቲ ኣብ ህዝብና መንግስቲ ዘሎ ናይ ምቅርራብ ስራሕ እዩ። ማለት እቲ ህዝቢ ዘጥፍኦ እና እቲ መንግስቲ ዘጥፍኦ፣ እቲ ከይተረዳዳእኻ ዝፈርስ ነገር እቲ መንግስቲ ዘጉድለሉም ዘሎ፣ እቲ ህዝቢ እውን ዘብሎ ዘሎ፣ እቲ ቀንዲ መልዓሊና ያው ካብቲ ህዝቢ እዩ። ኣብቲ ውሽጢ ህዝቢ ስለ ዘለና ሰሙን እዚ እንታይ ተወጊዑ፣ እንታይ ክመሓላለፍ ኣለዎ ዝብል ያው ወቕታዊ እውን ስለ ዝኾነ ባዕሉ እቲ ወቕቲ እዩ ኢንፎርም ይገብረካ ማለት እዩ። ጥቡቕ፣ ካብ ተበጊስኩም ምናልባት ኩሎም ዝያዳ ሓደ ዓመት ጌርኩም ትኾኑ ኢኹም ኢለ ሓስብ እሞ ኩሎም ምልዓሎም እኳ ዋላ እንተኸበደ እስኪ እቶም ዓንኳር ዓንኳር ዝኾኑ ዛዕባታት ዘጓዕኹምሎም እንታይ እንታይ ነይሮም ይኾኑ? ያው መብዛሕትኡ ሰሪሕናዮ ኢና። መብዛሕት ናይቲ ናብራ ናይቲ ሕብረተሰብና ብፍላይ ድማ ያው ብከባቢና ከም ንውክል ማለት እዩ። ብዛዕባ ስእነት ምምሕዳር፣ ብዛዕባ መብራህቲ ምጥፋእ፣ ብዛዕባ ማይ ምጥፋእ፣ ብዛዕባ ታክሲ፣ እቲ ሕዚ ዘሎ ዓለም ሙሉእ ኣሻቒሉ ዘሎ ሕማም ኮሮና እውን ከይተረፈ እናሰራሕናሉ መፅና ማለት እዩ። ዘየልዓልናዮ ሓሳብ የለን። ጽቡቕ፣ እሞ እንድሕር ኮሮና እውን ኣልዒልኩም መምሃሪ ጌርኩም ኮይንኩም፣ እስኪ ካብታ ተፃወትኩምላ ብፍላይ ወይ ክልቴኹም ትፃወትዎ ዲያሎግ እውን ኣሎ ወይ ምልልስ ተሃልዩ? ኣጋጣሚ እኳ ኣብታ ናይ ኮሮና ክልቴና ኣይንራኸብን ነይርና። ኣነ ምስ ዘብረኣብሩኽ እየ ነይረ። ንሱ ድማ ምስ መንኪስ እዩ ነይሩ። ከምኡ እንተኾይኑ እስኪ ገሬ እሙን ምስ ዘርኣብሩኽ ብዛዕባ ኮሮና ኣድሂብካ ዘዕለልካዮ ወይ ዝለዓልካዮ ትምህርታዊ ሓሳብ እንታይ ነይሩ? ኣያ ዘርኣብሩኽ ከመይ እኒኹም? ኣብኣ እስኪ ኩኑ፣ ኣብኣ ኩኑ፣ ኣብኣ እናሃለኹም ኢኹም፣ እዚኣ እኒኣ፣ እዚኣ ተጠቐሙ ኢኹም ኢለ እየ እዛ ኣልኮል ዝህቦም ነይረ ማለት እዩ። ግርም፣ ጆከር ከ ምስ መን ኢኻ ትራኸብ ነርካ ብዛዕባ ኮሮና? እስኪ ከም ዘለዎ እቲ ምልልስኩም ንገረኒ ናትካ። ብዛዕባ ኮሮና ያው በይነይ ከተማ እናዞርኩ፣ ያው እቲ ከተማ ጭር ምስ በለ ጆኬር ኣብ ከተማ እናዞረ እዩ እንትን። ፖው፣ ጨውጨውኛ ዓጂ፣ ጫንጎኛቻ። ፖው፣ እዚኣ ጀግብ መኘማመጅ መኪና ችገብኛ ከተማ። ቻይ ጃም፣ ጭንያ ኢሉ እናበለ እዩ ዝዞር ነይሩ ከተማ። ጽቡቕ። ገሬ እሙን ኣብ ስራሕቶም ኣጋጢሙና ዝብልዎ ጸገም፣ ድሌት ተዋሳእትን እቶት ስራሕን ዘይምጥዕዓም፣ መሳርሒ ፕሮዳክሽን ዘይምህላው፣ ተጸጊዕካ ምስራሕ፣ ብሓደ ካሜራ ምቕራጽ፣ ግዜ ምብኻን ዝብሉ ምንባሮም ይገልጹ። ብፍላይ መሳርሒ ምውናን ዛጊት ዘይሰገርናዮም ዓበይቲ ጸገማት እዮም ይብሉ። ኣብ መወዳእታ በቲ ለቢሶምዎ ዝጻወቱ ገጸ ባህሪ ዝስዕብ መልእኽቲ የሕልፉ። እሞ ኣሕዋቸይ፣ ኦጅኔሲስ ተመከቺ ኮኛኹም ቻ እዩ ክብል ዝፈቹ። ቸቦኛችሁ ቹዕኛኝኹም ኢኹም፣ ችከቻቾኛኝኹም ኢኹም፣ በዚ ሓቦኝኩም ቀጭኙ። ኣንሕና እውን ክንሕጉሽ ክንምኮኝኛ። ኮኞኛ ዝበሃን ኮቪድ 19፣ ቻይ ኮቪድ፣ ከቢድ 19 መፂኛኞ። እሱ እውን ኣከችኛ፣ ኸኸችኛ፣ ያው ንሕና ክንሰኝሕኛ፣ ንስኹም ካብ ምክቻን ድሕንተይ ትኾኑ ኣሕዋተይ ክብል ይፈቱ። ጽቡቕ፣ ገሬ እሙን ከ? ወሞ እንታይ መስለኩም ኣሕዋተይ፣ ያው ከም ትሪእዎ ዘለኹም እዩ፣ እቲ ዕዳጋ እውን ጥፍእፍእ ኢሉ እኒኦ። ብዙሕ ሕማም እዚ ኣሕዋተይ ግብርን ገዛ ክራይን ብኣግባቡ ስለ ንኸፍልሲ ምፅእ ኢልኩም ሕንሽሽ ሕንሽሽ ኣቡልና ኢኹም። ካልኣይ ድማ ኣብታ ኢንተርቴንመንት ናእትውልኩም ሳብስክራይብ ብምግባር እሳ ዓባይ ሓገዝ እያ እሞ ብኣ እውን ዋእ ሓጉዝና ኢኹም፣ ሸር ግበሩልና ኢኹም ስራሕትና። ክብረት ይሃበልና ከዓ ክሻብ ሎሚ ኣኽቢርኩምና ኢኹም። ብፍላይ ብፍላይ ኣብ ወፃኢ ዘለዉ ተዛረብቲ ትግርኛ ብጣዕሚ ብጣዕሚ ዓብዪ ዓብዪ ምስጋና ኣለና። ኣበረታቲዕኹምና ኢኹም። ገሬ እሙን ዝሓዝዎ ትልሚ እንትዛረቡ ኣብ ገዛ ዘለዉ ተዋሳእቲ ምውፃእ፣ ኣብ ምዕባይ ቋንቋ ትግርኛ እጃምካ ምውፃእ፣ ዓቕሚ እናሓፀረ እምበር ዓበይቲ ፊልምታት ምስራሕን ኮሌጅ ምኽፋት እውን ከም ትልሚ ከም ዝሓዝዎ ይዛረቡ። ክልቲኦም ንዝሃቡኒ መብርሂ ኣዝየ ዘመስግን። ኣለም ፍስሃ ንሬድዮ ድምፂ ኣሜሪካ ካብ መቐለ።